አብ ናይት ማል ሰንበት ምሸት ዜናና እቲ መበል 14 ውድባው ጉባኤ ዘካየደ ብዶክተር ደብረጽዮን ገብረ ሚካኤል ዝምራሕ ዘሎ ውድብ ህወሓት ስልጣን ግዚያዊ ምምሕዳር ትግራይ ዘብቃዓሉ ምንቅስቃስ ክገብር ምጽንሑ ዝገለጽና ኮይኖም ሎሚ ህወሓት ኣብ ዘውፅኦ ወግዓዊ መግለጺ ድማ ብፕረዚደንት ጌታቸው ረዳ ዝምራሕ ዘሎ ካቢነ ግዚያዊ ምምሕዳር ትግራይ ስልጣኑ ከረክብ ውሳኔ አሕሊፉሎም ውድብ ህወሓት ኣብ ማሕበራዊ ውድረ ገጹ ኣብ ዝዘርግሖ መግለጺ ኩሎም ኣባላት ካቢነ ግዜያዊ ምምሕዳር ትግራይ ካብ ስልጣኖም ተኣልዮም ንዕኦም ዝትክኡ ሓደሽቲ መራሕቲ ረቑሑ ዘሎ ኮይኑ እቲ ብህወሓት ዝወፅ መግለጺ ድማ ከም ዘለዎ ናባኹም ከብሎም ኣብ ካቢነ ግዚያዊ ምምሕዳር ትግራይን ዞባታትን ምትዕርራይ ኣመራርሓ ንምግባር ብህዝባዊ ወያነ ሓርነት ትግራይ ህወሓት ዝተዋህበ ውሳነ ህወሓት ዝገጠምዎ ውሽጣዊ ጸገማት ንምፍታሕ ናብ ውዑይ ህዝባዊ ምንቅስቃስ ኣትዩ ሰፋዕቲ ገምጋማት ብምክያድ ብመሰረት ማእከላይ ኮሚቴ ዝሃቦ ውሳነ ብመላእ ህዝብና ኣባልናን ኩሎም ሓይልታት መኸተን ኣድላይነቱ ዝተኣመነሉ ሕጋውን ዴሞክራስያውን ጉባኤ ብምክያድ መንገዲ ድሕነት ክሕዝ ክኢሉ እዩ ውድብና ናብ ድሕነት ንምእታው ዘኽእሎ ቃልሲ ወሊዑ ናብ መበል 14 ጉባኤኡ ከኣቶም ካብ ውሽጢ ሕመቓቱ ክወፅእ ፈቓደኛ ዘይኮነ ጽግዕተኛ ጉጅለ ኣብ ውሽጢ ህወሓት ኮይኑ ውድብና ንምፍራስ ከካይዶ ዝጸንሐ ውዲት ተቓሊዖም ነቲ ውዑይ ፖለቲካዊ ቃልሲ ምጽዋር ኣብዎ ኣብ ድረቱ ጉባኤ ተገሊሉ ወፂኦም ህወሓት ንውሳነታት መበል 14 ውድባዊ ጉባኤኡ ንምትግባር ዘኽእሎ ዕውት ህዝባዊ ምንቅስቃስ ክገብር ዝጸንሐ ኮይኖም ብፍላይ ምስ ምትዕርራይ ኣመራርሓ ተኣሳሲሩ ምስ ዝምልከቶም ኣካላት ምርድዳእ ምግባር ኣገዳሲ ብምንባሩ ከም ውድብ ዋጋ እናኸፈለ እውን እንተኾነ ብትዕግስቲ ክሳብ ሕጂ ጸኒሑ እዮም እቲ ብጉሕለትን ብሄራዊ ክሕደትን ዝፍለጥ ጽግዕተኛ ጉጅለ ድማ ኣብ ውሽጢ ህወሓት ተጣቢቑ ህወሓት መሲሉ ውድብና ከፍርስ ዝነበሮ ሕልሚ ድሕሪ ምምካኑ ቅድም ክብል ብሽም ውድብና ሒዝዎ ንዝጸንሐ ምምሕዳራዊ ሓላፍነት ተጠቒሙ ፖለቲካዊ ሕጽቦ ንምክያድ ዝተዋሃደ ምንቅስቃስ ክገብር ጸኒሑን ኣሎን ንጹር ተልእኾን ኣወዳድባን ዘለዎ ግዜያዊ ምምሕዳር በቲ ጽግዕተኛ ጉጅለ ተጠሊፉ ካብ ዝተጣየሰሉ ዕላማ ወፂኦም ብዘይትልምን ኣንፈት እናተመርሐ መጋበርያ ስስዕ ባህጊ ስልጣን ኮይኑ ውፅኢት ኣልቦ ጉዕዞ ክገብር ምጽንሑ ጥራሕ ዘይኮነ ብሄራዊ ረብሓታት ህዝቢ ትግራይ ብምህጋር ታሪኻዊ በደል ዝፍጽም ዘሎ እዮም ግዜያዊ ምምሕዳር ክጣየስ እንከሎ ውሕስ ሰላምን ጸጥታን ክኽብር ስራሕቲ ሕውየትን ዳግመ ህንጸትን ክጅምር ስምምዕ ፕሪቶርያ ተኸታቲሉ ክፍጸምን ከፈጽምን ተሓታትነት ጀኖሳይድ ክረጋገጽ ክሰርሕ ከምኡውን ንቀጻሊ ምርጫ ጥጡሕ ባይታ ክፈጥር ብህዝባዊ ዋዕላ ዝተወሰነ እኳ እንተኾነ ነዞም ህዝባዊ ተልእኾታቱ ረሓሪሑ መጋበርያ ጉሕለት ብሄራዊ ክሕደትን ፖለቲካዊ ሽርሕን ኮይኑ ንኸገልግል በቲ ጉጅለ ተጨዊኦም ብድምር እቲ ኣብ ግዜያዊ ምምሕዳር ዝርከብ ጉጅለ ጉሕለትን ክሕደትን ንባዕሉ ልዕሊ ሕጊ ኮይኖም ሃብቲ ህዝብን መንግስትን ከም ውልቃዊ ሃብቱ ብዘይ ስርዓት ዝብተነሉ ኩነታት ፈጢሮም ብዑሙት ኣካይዳ ብድሕረይ ዳንዴራይ ትብቆላይሉ ብሽም ኩናት ኣብ ህዝቢ ስጋትን ፍርሕን ፈጢሮም ንኩሎም ብሄራዊ ረብሓታት ትግራይ ብምህጋር ኣብ ስልጣን ክነብር ዝደሊ ንህወሓት ኮነ ኣብያተ ምክሪ ህዝቢ በቲኑ ብዘይልጓም ክገዝእ ዝሓ ዓለም ዓቕሚ ሰራዊት ኣዳኺሙ ኣብ ትሕቲ ቁፅፅሩ ብምእታው ንባዕሉ ናብ ወታደራዊ ስርዓት ክልውጥ ዝህቅን ንልዕላውነትን ተሓታትነት ጀኖሳይድን ዝግበር ሰላማዊ ፖለቲካዊ ቃልሲ ኣዳኺሙ ስልጣኑ ዝሕሉም ሚድያታት ኮነ ሃብቲ ህዝብን መንግስትን ጨውዩ ብሄራዊ ሓድነትና ከፍርስ ለይትን ቀትርን ዝሰርሕ
حج دما حلف حالفوا ان ህወሓት بزبل شرحي نز تاريخو ودب سنتيقو فصوم حلافنت بزيبل منغدي سمم بريتوريا بعلوانا زيبل كترف نمغبار قال وديت جميرلهم قند تخرت از گوجله نبهرا ودابتات مفراس نپولتيكاون بهراون حادنت مبتان مخانو صحاي زوقعو حقيم ህወሓት نسراويت نابيات مغري كفرس ወደረ ህቀት ምኻል አቢዎ ድድህረትን ከባቢያውነትን አሐድነት ህዝብ ትግራይ ክብትን በወዲት ይሰራሃሎ ትጉጅለ ካብዝን ደሐር አብ ሐላፍነት ተወሳኸ ዕድመ ብዝረኸበ ቁጽሪ ካል መዘዝን ብሔራዊ ጥፋትን ዘምጽ ምኻኑ ግልጽ ኮይኑ ዘለ ኮይኑ ስለዚ ኾነ ድማ አብ ትጉጅለ ዘለዎ ውልቀ ሰባት ብሽም ህወሓት ካብ ዝሓዝዎ ንምሕዳራዊ ሐላፍነታት ወሪዶም ብካልኦት ተወከልቲ ውድብና ንኽትክኡ ማእከላይ ኮሚቴ ህወሓት 24 መስከረም 2017 ዓ ም ግእዝ ኣብ ዘካየዶ ኣኼባ ወሲኑ ካብዚ ብምብጋስ ዘምዙ ስዕሙ ውልቀ ሰባት ካብ 27 መስከረም 2017 ዓመተ ምህረት ጀሚሮም ካብ ዝሓዝዎ ምምሕዳራዊ ሓላፍነታት ወሪዶም ኣለዎም አቶ ጌታቸው ረዳ ፕሬዚደንት ግዚያው ምምሕዳር ትግራይ ኮይኑ ንኽመርሕ ብውክልና ህወሓት ካብ ዝተውሃበ ሓላፍነት ዝተለዓለ ኮይኑ ከመይን ብመንን ከም ዝትካእ ምስ መንግስቲ ፌደራልን ዝምልከቶም ካልኦት ኣካላትን ብምርድዳ ክፍጸም እዩ ካብ ካቢነ ግዚያው ምምሕዳር ዝወረዱ ቀዳማይ አቶ በየነ ምክሮ ካልኣይ ፕሮፌሰር ክንደያ ገብረ ህወት ሳልሳይ ዶክተር ሓጎስ ጎደፋይ ራብዓይ ወይዘሮ አልማዝ ገብረ ጻድቅ እዮም ካብ ምምሕዳር ዞባታት ዝወረዱ ድማ ቀዳማይ አቶ ርስቁ አለማው ካልኣይ አቶ ሰሎሞን መዓሾም ሳልሳይ አቶ ሽሻይ መረሳ ራብዓይ አቶ ሃብቱ ኪሮስ እዮም ካብ ኤጀንስታትን ኮሚሽናትን ዝወረዱ ድማ ቀዳማይ አቶ ረዳኢ ሓለፎም ካልኣይ ወይዘሮ ሰብለ ካሕሳይ ሳልሳይ አቶ ነጋ አሰፋ ራብዓይ ዶክተር ገብረ ህይወት ገብረ ዝጋብሄር እዞም ካብ ዝነበሮም ምምሕዳራዊ ሓላፍነት ዝወረዱ ሰባት ካብዚ ዕለት ጀሚሮ ብዝፀንሐ ሓላፍነቶም ክሰርሑ ክመርሑ ክውስኑን ንትግራይ ክውክሉን ከም ዘይክእሉ መላእ ህዝብና መንግስታውን ዘይመንግስታውን ትካላት በብደረጅኡ ዘለዉ ኣካላት ምምሕዳር ሓይልታት ፀጥታ ትግራይ መንግስቲ ፌደራልን ክልላትን ማሕበረሰብ ዓለምን ካልኦት ዝምልከቶም ኣካላትን ነዚ ውሳነ ክፈልጡ ነተሓሳስብ ህወሓት ብመሰረት ኣብ ካቢነ ግዚያው ምምሕዳር ትግራይ ዘለዎ 50 ሚታዊት ክድመሮ ሓደ ብፅሒት ኣመራርሓን ብህዝባዊ ምርጫ ንዘጣየሶም ምምሕዳራት ወረዳ ኣማእኺሎም ዘተሓባበሩ ኣማሓደርቲ ዞባታትን ከምዚ ዝስዕብ ኣማዕራርዩ መዲብሎም ኣብ ካቢነ ግዚያው ምምሕዳር ትግራይ ዝተገብረ ምደባ ኣመራርሓ ዶክተር አብርሃም ተኸስተ ሐላፊ ካቢነ ሰክሬታሪያት ስግግር ቆጠባው ልምዓት አቶ አማኑኤል አሰፋ ሐላፊ ካቢነ ሰክሬታሪያት መሰረተ ልምዓት ዶክተር ፍስሐ ሀብተጽዮን ሐላፊ ካቢነ ሰክሬታሪያት ስግግር ማሕበራዊ ልምዓት አቶ ተወልደ ገብረ ጻድቃን ሐላፊ ካቢነ ሰክሬታሪያት ትልሚ ውቶትን ምሕደራ ሀብትን ወይዘሮ ብርክቲ ገብረ መድህን ቺፍ ካቢነ ሴክሬታሪያት አቶ ይትባርኽ እመሃ ሓላፊ ቤት ጽሕፈት ቴክኒክ ሞያ ትምህርቲ ስልጠናን ፈጠራ ዕድል ስራሕን ዶክተር ጸጋይ ብርሃነ ሓላፊ ቤት ጽሕፈት ልምዓት ከተማን ኮንስትራክሽንን ኣብ ምምሕዳር ዞባታት ዝተገበረ ምደባ ኣመራርሓ ድማ ኣቶ ተኽላይ ገብረ መድህን ኣማሕዳር ዞባ ምዕራብ ትግራይ ኣቶ ወልደ ኣብርሃ ገብረ ጻድቅ ኣማሕዳር ዞባ ሰሜን ምዕራብ ትግራይ ኣቶ ሽሻይ ግርማይ ኣማሕዳር ዞባ ማእከል ትግራይ ኣቶ ፍስሐ ሃይላይ ኣማሕዳር ዞባ ምብራቅ ትግራይ ኣቶ ሃይላይ ኣረጋዊ ኣማሕዳር ዞባ ደቡብ ምብራቅ ትግራይ ዶክተር አብርሃም ሓጎስ ኣማሕዳር ዞባ ደቡብ ትግራይ ህዝባዊ ወያነ ሓርነት ትግራይ 27 መስከረም 2017 መቐለ